بسم آب وولد ومنفس قدوس هذا أملاك أمين. ሃይማኖት አበው አልመስጠዋ ጊያም ዕራፍ ሓደ ብሽም አብን ወልድን መንፈስ ቅዱስን ሓደ አምላኽ ምድሓና ብኡ ዝኾነ ብረድኤት ጎይታና ኢየሱስ ክርስቶስ ሃይማኖት አቦታት መምህራን ቅድስ ቤተ ክርስቲያን መጽሐፍ ንጅምር። ንሳውን ሓንቲ ጉባኤ ዝኾነት ሐዋርያት እያ። ካብኣቶም ድማ ብዛዕባ ቅድስት ሃይማኖት መንፈስ ቅዱስ ብልሳኖም ዝተዛረበ ናይ ነፍስ ወከፍ ናይ ኩላቶም አቦታት ትምህርት ሃይማኖት ንነግር። ብዛዕባ ቅድስ ስላሴን ካብቶም ሰለስተ አካላት እቲ ሓደ አካል ቃል ሰብ ብምዃኑ ምስካ ሓቲ ዝተገብረ ሙጉት ነዘንቱ አቀዲምና ግና ካብ መጽሐፍ ቂዳን ቃል ጎይታና ኢየሱስ ክርስቶስ ንጽሕፍ ብርሃናት ዓለም ዝኾኑ መምህራን 12 ሐዋርያትን ተሓባባሪኦም ዝኾነ ሕሩይ አቕሓ ጳውሎስን ዝመሃሩና ድማ ነስዕብ። ናይ ኢየሩሳሌም ኤጲስቆጶስ ዝኾነ ሓዊ ጎይታና ዝተባህለ ያዕቆብ 7 ዲያቆናትን 72 አርድእትን ዝመሃርዎ ትምህርትኻ እንሆ። ደድሕሪ ሐዋርያት ብተኸታታላይ ንወለዶታት ሓደ ድሕሪ ሓደ ዝተሾሙ ሊቃነ ጳጳሳትን ዝመስልዎም ኤጲስቆጶሳትን ካብ ሊቃነ ጳጳሳት እስክንድርያ ሓደ ዝኾነ ክሳዕ ዘመነ ሲመት ፍጻሜ አባ ክርስቶዶሉ ዝመሃርዎኻ ንጽሕፍ። ብድሕሪዚ ካብቶም ተጠሚቆም ሃይማኖቶም ዝኸሓዱ ሰባት ካብቶም ብጉባኤ ዝተወገዙ ውጉዛት ሃይማኖት ንምጽናዕ ዝተገብረ ብዙሕ ምስክርነት ይስዕብ። እዚ ካብ ቅብጢ ናብ ዓረብ ዝተተርጎመ መሊሱ ድማ ካብ ዓረብኛ ናብ ግዕዝ ብፍቃድ እግዚአብሔርን ካህልነቱን ተተርጎመ። ንዘለዓለም ዓለም ኩሉ ዝኽእል ዝሰአኖ ዘይብሉ ምስጋና ይኹኖ አሜን። 12 ሐዋርያትን እቲ ሕሩይ አቕሓ ዝተባህለ ጳውሎስን ናይ ኢየሩሳሌም ኤጲስቆጶስ ዝኾነ ሓዊ ጎይታና ዝተባህለ ያዕቆብ ቶም 7 ዲያቆናት 72 አርድእትን ካብ መጽሐፍ ኪዳን ከም ዝበሉ ጎይታናን አምላኽናን መድሓኒናን ኢየሱስ ክርስቶስ ንዓና ንቅዱሳን ሐዋርያቱ ዝመሃረና ሃይማኖት እዚ እዩ። እዛ እምነት እዚኣ ቅድሚ ንጹህ ቅዳሴ ከንብብዋ ጎይታናን መድሓኒናን ኢየሱስ ክርስቶስ ዝመሃሮም ትምህርቲ እያ። እቲ ቅድሚ ዓለም ዝነበረ ንዘለዓለም ከዓ ዝነብር ስጋ ሰብ ክወሃሃድ ዝመጸ ካልኣይ ድማ ዝመጽእ መከራ ዝተቀበለ ዝሞተ ዝተቀብረ ዝተንስአ በአብ ዝተመስገነ ጻዕር ሞት ዘጥፍአ ካብ ሞት ዝተንስአ ንስጋ አዳም ዘንገሶ ብመንፈስ ቅዱስ ከዓ ቅዱስ መድሓኒ አምላኽ ገበሮ ንመስዋዕቲ ስጋ አዳም ዝለበሶ ዘተንስኦ ብስጋ ድማ ክሳብ ሰማያት ዘዕረጎ ንሞት ዝሰዓሮ ነቲ ንነዊሕ ዘመን ሰልጢኑን ነጊሱን ዝነበረ ዲያብሎስ ከዓ ዘሕፈሮ ንመቃውሑ ቀጥቀጠ ሕንዚ ሓይሉ ዝኾነ ሓጢአት በቲኹ አጥፍአ። እቲ ገጹ ብጸልማት ዝተሸፈነ ዲያብሎስ ነቲ በይኑ ውሉድ ዝኾነ ወዲ እግዚአብሔር ካብ ድንግል ስጋ ለቢሱ ናብ ሲኦል ወሪዱ ምስ ረአዮ ፈርህን ሰንበደን ንባዕሉ ዘይፍለ ምኽሪ እዩ። ንባዕሉ ዘይፍለ ምኽሪ እዩ። ብሓንቲ ፍቃድ ምስ አብኡ ሰማያት ገበረ። ምስ አብኡ ንመላእኽቲ አኽሊሎም ንሊቃነ መላእኽቲ ሓይሎም ንሓይላት ፍቃዶም ንአጋእስትን አሕልቁን ከዓ ርቀቶም እዩ። ንዘለዓለም እትነብር መንግስቲ ዘላቶ ርእሲ ቅዱሳን ንሱ እዩ። ንአብ
زي مرمر حلنؤ نسئيو نعب طببو نسئيو نعب حيلو يمانو نسئيو نعب حلنؤ نسئيو مخرو نسو إيدو قلصمو نسئيو ناي مدحنا برهان نسو كم زخنا نأمنن نملخن زسورن زردئن نسئيو عسب زهب ممهر زقاوملنا عردنا زقبلنا غوساينا مدحنينا نسئيو مسرت أفدق بوتا هيوت فوسنا سيساينا مستينا زفردلنا نسئيو نسو بعلو مكرا خمز تقبله بون إن أمن زتولدن برفتور زي كنا نتي زموتا نسو هياو إيو اتزموتا نسو هياو إيو نسو ببهريو زي كفل ود أب إيو حتيات زي بلوغ نسو حتياتنا زصورة إيو كاب سمايات كاب حدنت أبوء كي تفلي وردا بزلبسو سقا بزتقبلو مكراخا بجا خوننا مدحاني زخونا سقوءن محوي منفسن قدوسن هيوت زخونا دمون زخفلنا بمايت امكتكا زنصحنا نسئيو نزل عالم باعتهم حديرو زنبر نتم زفرهو وشتئي لبناهم زبره نسئيو كاب كل قبر سيطان فوليات زقبرنا منصيه نفساتنا كلنا بؤو إن أمن قدم كل زمنات زنبر أملاخ نسئيو نسو دما قدم مفتار عالم مس اجزابير آب هلوي خوينو زنبر إيو نسو كم حوي كاب اتندد حلنا زتلعله علم بمغنياتنا يتفقات سحتت أمرون مسآنن بمأسر تحاتيات تتحيزو كقدا مسرعيو نبهري سب كدحن فتوى كاب كلهم أب سمايات زنبرو ملأختي تسويرو دما أب مهت أندن قلتت أنسى نابقو أقربنا نخلنا حلنا نادما أحوية نخلو حيل سيطان كا كم زي فلت قبرو اتي زي مرمرن زي لوت انقال زتأفئن زبرسن سقا لبسا سلازي دما نتي براس السقا زي برس قبرو من انتزخا اتزتوهدو بسقا موات عدام ترعيه اتي زي تأفئ بحر زلو قال بتزتوهدو ببحري مواتي سقا موتا بوانجيلو خام نتوم أبطفات زنبرو أدحنوم حق أنيا تأزازاتو دمهابوم نسوخا قلب السرات من قصة سمايات إيو بموت قويتانا هيوت كنكافل كاب زي مفلات مستوعل كنكبل كاب دك اسب ما أسرت سيطان تبتك انبقار أبتحق أنيا علم كنبتصح ننكاح نسو سب أقوى انتخونا كريستوس ود اغزيابير إيو كاب أدام دما موات السقا لبسا نسو قداماوي كنسو بسقا سب كولد زمس أيو نسو سب زخونا نحقي أملاح إيو أقدمو بنبيع زتفلت بحوالات زتسبك إيو كلهم دك سب دما بؤو يأمنو نسو بإغزيابير أبو زتمسكرلو إيو بملأقت دما زتمسجن إيو منتانا تسأله بمسقلو هيوتنان صنعتنان بجانان كنا نسو حبو مستئر بمنقار زي فتسأم حقوس إيو كل ساعة عبيت فقرو زي لكع زوتر كاب اجزابهر زي رحق ان زي فلن إيو بزندهمات كنافر نعاء أتنكقنا بمزراب أين خئلن كمي مؤمنان زي بصحوو حبوء مستير إيو قناخة زي مرمر أكوان تخونا بعلاتهم يفلتوا إيوم إذا دما اتي مئنتي كان مسقنو بؤو إن مكح مسكال إيو نحنا التوم بؤو إن آمن فتسو مؤمان كاب كلو اتي زي تقبره حلنانان
نفساتنا نفلا بحق نتا اترأى هلاوي كم زي بالله نقبرا بزي صنعات كنكون إنا كاب كل حلاف قبرتات جزائر اسهم فوليات قبرو أأذانكم أصمموا التن بجهدي زرعيا عينتكم كأ كنتو كاب مرأي كالكلو ناب إيسوس كريستوس فقالوا من أنتي كتفلتوا مستير مدحانكم كتستوعلوا أنتم أب كريستوس اتمكحوا قدسان سبقوتنا نستن بوشت قلبكم أب كريستوس حدهنو كمي نسخاتكم اتم اجزابهر مسخاتكم كيدان زصنعلكم منفس قدس ون زحدرلكم يهم سب كوينو مكرا مستقبله نابسي اول وريد دما اتي نموتات نفسات ناب هيوت زمارخه نسو ايو نسو اتموت نابقو كورد كله زرعايو غويتا ايو تدنقه جنا آيل ليون كمتي نخلقوت موحد زلمدو مسلو قرما ملوكوتو مصر آيقنا ازي سب كوينو نتي أباي زلو ناتي كاب سلطاني زمن زعن زلو منيو نابل بعبي قال أقوية ازي نسقا خاب تفقات زحدسو كاب مبسباس زدحانو من ايو ازي بزي ملوات زتولده حمام موتن كآ زتقبل من ايو نسوقنا ايلوتن ايو ازي مدراو سب زلبس من ايو نسوقنا سماوي ايو ازي كاب حقي فولي زخنا من ايو نتوم اباي زنبرو احزاب كآ كاباي زمارخوم من ايو ازي نحايلي حون موتن سيساي زخنا من ايو نسو جنا سعرو ازي مزاقبتيس المت كأسرو زي كألو من ايو ازي بزي ارأيازي بحدش مسقانا زلو نتيز دلخو زي قبرك حيلو تخل عن نزلا ازي من ايو ازي بزي حاتيات زموته ازي ببزحي برهانو نتي مزاقبتيس المت أعينتي زعرو نسو من ايو أبلع لتوم ناتو زجزء أي حادقون انتاي دقا نتوم زتوا هبني نفسات نفس مايات يسحب الله ازي مستي مسواتي حد زخون برهان انتا ايو كي قرانا يوم ون كالاني ازي انا كتنكفو زي كئل من ايو ازي زي قارص برهان زركبو زلو من ايو ازي خابتم ناتو مئنتي كيتأفقو كاب شمتي زسعرني من ايو نعقو زتفعلو حيلي يبلين ازي اتي زتسقلا يسوس كريستوس ايو اتي ابس اقامي زنبره بؤو يماني زخونا نسو ايو نتوم ابسي اول زنبرو تحوتات نابلعلي كساب سماي اديبهم نتوم دحروت كا قداموت قبرهم برختنا يابوتات مسكولاتنا يخون سبعة وداسه غير نفس عمتك ولا ترفعيه
نفس باريو لترفاير جنة مقصة سمع عرفنا نفس الله سماعتات قبلنا እግዚአብሔር አምላኽና ዝሓመሙ ፈውሲ ንዝተኣስሩ መፍታሕ ይኹን ለና ንዝሓዘኑ መፀናንዕ መንፈስካ ስለለልና ፈውሰ ምህረትካ ውርደልና ንዓለም ምእታይድካ ኢድ ምሕረት ዘርግሕ ንበል ኣቡነ ዘበሰማያት هللويا وسريلات لنفسي اسمع بس كلك هللويا وسريلات لنفسي اسمع بس كلك سبحان ووداسي سبحان ووداسي نفسنا نفسك ولا ترفاي نفسامات ولا ترفاي نفس كلهم سماعات جنة من قصص ما عرفنا زحزن مزنع من فسق سدلنا زحمم فوزلنا تاسرفت حالنا حيلم زلوا كبلنا تجنقم زلوا هو اللهم እግዚአብሔር አምላኽና ንዓለም ብርታ ሎሚ ኢድ ካይድ ምሕረት ዘርግሕ ወእግዚአብሔር አምላኽና ከምዚ ፍቆንቱ ኮይና ፋሒልና ክንተርፍ ኣይትግደፈና ንበል ኣቡነ ዘበሰማያት አሜን። አቡነ هاليلويا هاليلويا عريني قصك عريني قصك واسمعني قالك نفسي عسستك قصك واسمعني قالك نفسي عسست هاليلويا هاليلويا عريني قصك عريني قصك واسمعني قالك نفسي عسستك هاليلويا عريني قصك عريني قصك واسمعني قالك نفسي عسستك
ስብሐት ወውዳሴ ስብሐት ወውዳሴ ነፍሳት አግብርቲከ ነፍሳመትከ ወለተርፋዬ ነፍስ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘኑ መጸናንዕ መንፈስካ ስደደልና ዝሓመሙ መሓረልና እግዚአብሔር አምላክ ታስብ ትሓልና ንበል አቡነ ዘበሰማያት ወካዕበ ናሰበክ ዘክህሎ የሕዝብ እግዚአብሔር ራየብለ እግዚኦ መድኃኒነ ኢየሱስ ክርስቶስ በእንተ እለኖሙ አግብርትከ ከመ ነፍሶሙ ግእዝ ውስተ መካን ስውር ወሀበ ማዕረፍተ ወአይበረ አንስኡ ሥጋሆሙ በዘባቲ ሰራ ዕለተ በዘይተሰብ ተስፋሁ ዘበሰማያት መንግሥተ ክብል በእንተ ነፍሰ አመትከ ወለተርፋኤል በእንተ ነፍሰ አመትከ ወለተርፋኤል በእንተ ነፍሰ አመትከ ወለተርፋኤል ዘለረፍት ስልጣን ቦቱ እግዚአብሔር አምላክነ በእንተ እለኖሙ ትሕዝ እግዚአብሔር አምላኽና ምንቱ ዝሞቱ አቦታትና ናዴታትና ናሕዋትና ናሓትና ንልምነካ ንማልደካን ኣለና ናብ ናይ ዘለዓለም ቦታ ናብ ናይ ዘለዓለም ህይወት ንነብሶም ዕረፍቲ ክትቦም በታ ንትንሳኤ ዝመደብካዮ ዓለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣለና በእንተ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ከተውርሶም በእንተ ነብሰ አመትከ ወለተርፋኤል በእንተ ነብሰ አመትከ ለነዛመቲከ ወለተርፋኤል
أبرد سلزي حسبنتهم زفقرخ زدالخ أيو متن زي تحلنن إذن زي سمعو عيني زي رأيو نسخاء እግዚአብሔር ሰናይ ዓስብ ክትብ ከለኻ መናዬ ወመናዝዘ ለሰቦሙ ፈኑ ለሰቦሙ ፈኑ ለሰቦሙ ፈኑ ወይነከ ክብለ በክርስቶስ ዘበቱ ለከ ምስገቡ መስለ ቅዱስ መንፈስ ስብሐት ይእዜኒ ዘልፈኒ ወለዓለመ መንፈስ ቅዱስ መገሰ መስቀሉ ሀብተ ረድኤቱ በፍቅር ለእግዝእትነ ማርያም ወትረ ይርሐቅ እምኔሁ እምነ ኩልክሙ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
ፈቃድከ መከርኩ አምላክየ ወሕግከኒ በማእከለ ከርስየ ዜኖኩ ጾድቀከ በማህበር አቢ ከመ Bye.
ومدهانينا ኢየሱስ ክርስቶስ كل ጊዜ ይምሐረና كل ጊዜ ቅረባ ለአምላኽ ይቅረ ይበለልና በዓይን ምሕረቱ ይጠምተና ግብረ ሓዲጉ ይታረቐና ፈውሰ ምሕረቱ የብርዘልና መዓቶን ኣብ ምሕረት ቁጥኦን ኣብ ትዕግስቱ ይመልሰልና እግዚአብሔር ኣምላኽና ናብኡ ዝጥምታዊ ዒንቲ ንቓሉ ዝሰምዓይ እዛን ናይ መንፈስ ይዓድለና ነብስ ባሮቶ ነብስ ባርያኻ ወለተ ሩፋኤል ነብስ ኩሎም ሰማያታት ገነት መንግስተ ሰማይ ዓርፈልና ዝሓመሙ ፈውሰልና ዝደኸሙ በርታዓልና ንኩሎም ዝዓረፉ ነብሳት ድማ እግዚአብሔር ኣምላኽና ኣብ ሕቑኻ ተቐበሎም ኣብ ፈቐደ ሆስፒታል ንዘለዉ ኩሎም ድማ ብዓ ምሕረት ካብሩድ ኢድካ ኢድ ምሕረት ንዓለም ምእታ ዘርግሓላ እግዚአብሔር ኣምላኽና ካብዚ ዘለናዮ ጸልማት ኣውፃአና ኦ ጎይታ ንህዝብኻ ኣብ ብኽያቱን ኣብያቱን ጋዓሩን ክትሰምዕ ንልምነካ ኣለና نبل أبونا زبسمات نهو وانجيل منقصة سمايات منقصتون صدقان تبسر توفين መንግሥተ ሰማያት ቀሪባላ እሞ እመኑን ተነስሑን ጎይታና መድኃኒና ኢየሱስ ክርስቶስ ሐዋርያና ገልጋለን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንክብሪ መንግስቱ ክብሪ ምስጋና ንግባእ ለምን ኩሉ ሰዓት ዘለዓለም ዓለም አሜን። ወንጌል ማቴዎስ ምዕራፍ 25 ከፍቅዲ 14 ክሳብ 31 መገሻ ከም ዝደለየ ሰብ እሞ ንገላው ፀዊዑ ገንዘቡ ዝህቦም እዩ ንነፍስ ወከፎም ከከም ዓቕሞም ንሓደ 5 መክሊት ንኻልኣይ 2 ነቲ ሳልሳይ ድማ ሓደ ሂቡዎም ገሼ እቲ 5 መክሊት ዝወሰደ ብኡ ኸይዱ ብኡ ነገደ 5 ካልእ መክሊት ድማ ወሰኸ እቲ በዓል 2 ከዓ ከምኡ 2 ካልእ ረብሐ እቲ ሓደ
ዝወሰደ ግና ከይዱ ምድሪ ኽዒቱ ወርቂ ጎይትኡ ሓበአ ድሕሪ ብዙሕ ዘመን ከዓ ጎይታ እቶም ባሮት መፀ ምሳታቶም እውን ተጸባጸበ እቲ 5 መክሊት ዝወሰደ ካልእ 5 መክሊት ኣምፀ ጎይታይ 5 መክሊት ሂብካኒ እንሆ ካልእ 5 መክሊት ረባሕኩ እናበለ ቀረበ እቲ ጎይትኡ ድማ ሕራይ ኣታሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጐስ ጎይታኻ እተዎ በሎ እቲ 2 መክሊት ዝወሰደ ድማ ቀሪቡ ጎይታይ እታ 2 መክሊት ዝሃብካኒ እንሆ 2 ካልእ መክሊት ረባሕኩ በለ ጎይትኡ ከዓ ሕራይ ኣታሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጐስ ጎይታኻ እተዎ እቲ 1 መክሊት ዝወሰደ ድማ ቀሪቡ ጎይታይ ዘይዘራእኻዮ እትዓጽድ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሄ ከድኩ ነቲ መክሊትካ ኣብ ምድሪ ሓባእኽዎ እንሆ ገንዘብካ በሎ እቲ ጎይትኡ ግና መሊሱ በሎ ኣታኽፉ ኣካይ ባርያ ዘይዘራእኽዎ ከም ዝዓጽድ ዘይበተንክዎ ከዓ ከም ዝእክብ ፈሊጥካ ኣለኻ እምበኣርሲ እቲ ገንዘበይ ዶ ንሰረፍቲ ክትህቦም ምተገባእካ ነይሩ ኣነ ከዓ መጺኤ ምስ ወለዱ መወሰድክዎ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ ንዘለዎ ዘበለ ኩሉ ይወሃብዎ ይውሰኸውን ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ ነዚ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርቢይዎ ኣብኡ ብኽያትን ምሕርቃ ማስናንን ክኸውን እዩ በለ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቂ መዘሙርቱ ንኣምን ቃል ቅዱስ ወንጌል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅድናብ ካብቲ ሞታት ምስ ተንሥአ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም ናይ ኪዳን ጸሎት እዚ በረኸቱ ረድኤቱ ምስ ኩልና ህዝበ ክርስቲያን ይኹን ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ
وتتقبل العنوس وتسجل بالمسجد وسعدن اليوم قدوس እግዚአብሔር ቅዱስ ኃያል ቅዱስ ኃያል ወተንሳምና አመሳለች ለአለ በሰማያት ወነበረ ያማራቡ ለነገነ ዝባር ወነዋን ሙታነ ተሳደነ እግዚኦ ስብሐት ስብሐት ለመንፈስ ቅዱስ አሜን አሜን ለይኩን ለይኩን ቅዱስ ስሉስ ኩሉ ንዝፈጠርካ ንዘይትረ አምላኽ ብኹለንተናና ነምልኸካ ኣለና ኦ ንኹሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዙሕ ምሕረት ናይ ነብሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣምኒ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘይቋርፅ ምስጋና ባሓለቆ ሰራዊት መላእኽቲ እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍእ ብርሃን ውና ተስፍኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ንብል ህዝብኻ ንዓኻ የመስግኑ ኣለዉ አምላኽ ብርሃን ህይወት ፈጠርካ ካፍጹም ጸጋ ወሃብ ጸጋ ርእሰ አእምሮ ነፍስ ፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘህብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጽሃን እትቕብል ኦ ልዋህድ ንዓኻ ነመስግን ኣለና ቀዳማይ በኹርና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሽው ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልበታ ርሕካ ብፍቓድ ኣቦኻ ብርሃኻልና ካብ ማዕሙቕ ጸልማት ናብ ብርሃን ኣውፃእካና ካብ ሞት ኣድሕንካ ህይወት ሃብካና ካብ ባርነት ሓር ኣውፃእካና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይ ምቁራጽ ኩሉ ሰዓኸ ነመስግን ብርሃን ሃበና ህዝቡን ንዓኻ ይውድስ ኣለዉ ሳቦ ልዕሉሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃት የመስግነካ ኣሎ ኦ ኩሉ ነብሲ ፈርሆ ኩሎም ነብሳተ ጻድቃን ብኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዝህዳእካ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸግዑን መውጊዒ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉኻ ምስ ብጸጋኻ እትሐዊ ነቶም ኣብ ጽኑዕ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺን ንዝበኺዩን ዝናዝዞም ነቶም ዝጻመዉ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብሕቡእን ዘመስግኑኻ ንዓኻ ንውድስን ነመስግንና ኣለና ማሕደረ ህይወት ምንቲ ኸንዕርፍ ባኻ ምና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጎይታ ንቕሉን ንኣሽቱን ንዓበይትን ንምመሓደርን ህዝብን ጓሳን ንመጓሲኦም ብምሕረት ክሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን
ንወልድን መንፈስ ቅዱስን ይግባእ ለመን ኩሉ ሰዓነ ውሉድ ወለዶን ዘየሃልቅ ለዓለም እግዚአብሔር ያሉ ምስለ ኩልክሙ ለአምላክነ ህልና ልብክ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሰውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻ እናኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይራቕ ምሳቶም ዝነብር ነታ ብምፍርሃን ብምርዓድን እትልምኖ ነብዚ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ኩሉ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸን ኣለና ባኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጎይታ ንሕና ቆሎትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ዝተታሕዙ ምሕወይ ንጸማማት ፈውስ ኾንካዮም ንሞት ዘለፎ ንጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብርፅ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰምን ምድሓን ተወሊድካ ንኩሉ ተገለጽካ ነብዚ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ ዝህላዊ እዚ ዘይፈርስን ዘይምርመርን ዘይርአ መንፈስን እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምንቲ ዝንሕና ባሮትካ ንውድሰካ ኣለና ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበልካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበልካልና ኣብ ማእኸልና ኾንካ ድማ ዓረቕካና ጎይታ ነዞም ዝልምነኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳ ብልዕሊ ጸላኢና ደዓወት ሃበና
ካብ ምትላል ጸላእ ክንሕሎ ዘይቋርጥ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ብኃጢአት ንዝረኸሶ ምሕረትካ እንጽህን ዓያሻ ለብም ንጡፋት መለሳት ቤት ማእሰርቲ ንዘለዉ ናድሕን ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ንኹልና ጸጋ ኾነና እስመ ለከ እግዚኦ አምላክነ መንግሥት ብሩክ ጸጋሁ ለእግዚአብሔር ያሃሉ ምስለ ኩልክሙ ክትዎ ለአምላክ መድሕን ነብስና ንዝኾንካ ነዘይትልወጥ ንዓኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናና ዘብራኻልና ጸልማት ሕልናናውን ኣድሕቕካ ብናትካ እምሮ ዝኸለልካና ንስኻኻ ነቲ ንጥፋእ ዝተወፈ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ ኦ ጐይታ ምንቲ ትብና ባረትካ ንመስግነካ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስጉንኻ ኢኻ ኦ ጐይታ እዚ ኣጋዝቲ ብኣኮቴትን ብምሃሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፅሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑቲ ሓጢኣት ሓራ ዘውፃና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ ስለዚ ኦ ጐይታ ንሕና በረትካ ንውድሰካ ኣለና ወሃቢ ህይወት ጐይታ ንዓኻ ካብ መዓሙቕ ልብና ንሳልሳይ ጊዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭንቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረገረካ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንግፍዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደርዮም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽተማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዘተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ከያረፍና ኩሉ ሰዓት ንዓኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ባኻን ብፍቕሪ ወድኻን ጐይታና ኢየሱስ ክርስቶስ ብኡ ዘለካ ምስጋና ጽንዓትን ዘለዓለማ ልበንትየከ ወበእንተ ፍቁር ወልድከ እግዚእነ ኢየሱስ ዘበቱለከ ስብሐት ለዓለመ ስብሐት ለአብ ብዛንካነም ክብድ ስብሐት ለወልድ ዘፈወሰነም ጽኑዕና ስብሐት ለመንፈስ ቅዱስ ለዝሃወፀነ ማርያም ለማርያም ንግሥተ ማርያም በኪዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐራ አምላኽ ይምሐረና ይቅረ በሃላ አምላኽ ይቅረ ይበለልና ሰላም ዘሕደረ ሰላም ይውዕለና ጸሎትና ምህልላና ይቀበለልና እግዚአብሔር አምላኽና መዓቱና ምሕረት ቁጥብና ብትዕግስቲ ይመልሰልና ቅዱስ እግዚአብሔር አምላኽና ዝዓረፉ ነብሳት ባሮትካ ኩሎም ኣሕቑፍኻ ተቐበሎም ነብሲ ባሪኻ ወለተ ርፋኤል ነብሲ ኩሎም ሰማዕታት ገነት መንግሥተ ሰማይ ኣዕርፈልና ንዝሓዘኑ መጸናዕዒ መንፈስካ ስደደልና ነቶም ኩሎም ሓሚሞም ኣብ ሆስፒታላትን ኣብ ገዛ ንዘለዉ ድማ ፈውሰ መረት ካብሉ ዘሎም ብዘይካ ካልእ ክገብር ዝኽእል ከም ዘየሎ ዝፈለጥናላ ሰዓት እያ እሞ እግዚኣብሔር ኣምላኽና
ወጎይታ ኣብ ቅድሜኻ ደው ክንብል ብኃጢአትና ክንእመን እዚ ዝሃብካና ግዜ ንንስሓ ንጸሎት ክንጥቀመሉ ድማ ብርሃንካ ከተብርሃልና ንልምነካ ኣለና መስተውዓል እምሮ ሃበና ወጎይታ ንሃገርና ንህዝብና ሰላምካን ረድኤትካ ናውረድ ፈውሰ ምህረትካ ኸዓውን ሃግን ጎረባብትና ሰላም ካብዝሕ ንዓለም መምለታይድካ ምሕረት ዘርግሓላ እግዚአብሔር ኣምላኽና ወጎይታ ለምንን ክህበኩም ካሕኩሑ ክኸፍተኩም ዝለይኹ ትረኽቡ ኢልካና ኢኻሞ እዚ ዝኸበደና ጾር ከምቲ ዝበልካና እቶም ትፅዕዱ ጾር ዝኸበደኩምና ባይኑ ዒልካና ኢኻ ጾር ከቢድና ኣሎ እግዚአብሔር ኣምላኽና ወጎይታ ሕጂ እውን ኩሉ ዝግዝኣልካ ንኹሉ ክትእዝዝ ትኽእል ንስኻ ኢኻ ማዕበል ትህድእ ንስኻ ኢኻ ሕጂ እውን እግዚአብሔር ኣምላኽና ፈውሰ ምህረትካ ክትክዑ ነዚ ፍጡርካ بعين سب زي بحلنا سب كبصح زي تخال حجون كتقصصلنا نلمنك لنا آمين. كم تم قدامو تابوتاتنا امون قومتن هيوتن كوينهم معاتك تهد سمعك يوم حجون امون قومتن هيوتن كويننا نلمنك لنا مو معاتك هدالنا እግዚአብሔር አምላኽና نصدق له امر عدلنا كم تنهواري أزمار كام صلوات أب سمايات تنبر أبونا نبلنا سواء كلنا أب سمايات تنبر أبونا سمكاي كدس نقصات بسا فقدرهم تاب سمايكم بدما مدريخون نعلات نجيرنا لنا نحنا نزور لنا بدلهم ترزح حدقنا اللهم بذلنا بسانا حدقلنا كوكو أدحنا مدير أبدنا يدتونا نسيس حيل كبرين زلالمنا تكيمو وقيتي مالا من أقول سبير الأخصار سلام لك اللخو بحلنا سلام لك اللخو نسبح بنور الدين بروخيو وملت سقاو بيرشايو وفسس دسبر في حاجاتنا نخاد كلنا نفور وديت من النامي أفير أملاخنا قبل لنا قبل الناس በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ድሓን ሓዲርኩም ከመይ ኢልኩም ኣርፊድኩም
እግዚአብሔር አምላኽና ደተመስገነ ይኹን ኣብ ርሑቕ ኣብ ቀረባ ነዘለኹም ብመራኸቢ ብዙሓን ብኩሉ ዓይነት መራኸቤት ተሓብሩና ዘለኹም ኣብ ጸሎት እግዚአብሔር አምላኽ ኣብዚ ዘለኹም ሰላሙ የብዝሓልኩም ኣብ ማእኸልና ኸ ይኹን እግዚአብሔር አምላኽና ንሱ ብዝፈቐዶ መንገዲ በዛ ሰዓት እዚኣ ክንራኸብ ንሕና ነንሕድሕድና እውን ዘይንሰማማዕ እሱ ግን ኣብ መንጎና ኮይኑ ዝሰምዓና ንኩልና ድልየት ኩልና ዝፈልጥ ኣምላኽ ከይለመናዮ ድማ ዘድልየና ፈሊጡ ብፍቓዱ ዝህበና ኣምላኽ በቲ ንሕና ክንርድኦ ንኽእል በቲ ዘለመድናዮ ናይ ኣምልኾ ስርዓትና ንፈጽመሉ እዋን ኣብቲ ቅዱስ ቦትኡ እንጋብኣሉ እዋን ቀረባ ክገብረልና ድማ ቅዱስ ፍቓዱ ይኹን እወ እዚ ዘለናዮ ወርሓት እዚ ዘለናዮ እዋን ዘፍርሕ ዘሰንብድ ዘጨንቕ እዩ ግን እቲ ቅዱስ ጽሑፋቱ ይነግረናን የጠንቅቐናን ከም ዝነበረ መጠን ኣብ ግዜ ጭንቀትናን መከራናን ኣብ ግዜ ፍርሕናን ንዓና ተስፋና ጸግዕና እምባና ዕርድና ዝኾነ ኣምላኽ ስለ ዘለና ናብኡ ኸነእዊ ናብኡ ክንጠርዕ ናብኡ ክንምህለል ጥራይ እዩ ዘድልየና ኣይንፍራሕ ኣይንጨነቕ ኣይበሃልን እዩ ስጋ ዘለበስና ኢና እዚ ስምዒታት እዚ ድማ ኣባና ኣሎ ክንፈርሕ ከለና ግን እንውከሎ ብጀክኡ ካልእ ክህሉ ከም ዘይብሉ እንጽግዖ ብዘይክኡ ካልእ ከም ዘይብልና ክንፈልጥ እቲ ንጽግዖ ኣምላኽና ኸ እንታይ እዩ ዘናግፍ ኣምላኽ እዩ ዘድሕን ኣምላኽ እዩ ዝምሕር ኣምላኽ እዩ ይቕረ ባሃሊ ኣምላኽ እዩ እሞ በቲ ክምህረና ዝደለየ መንገዲ ተማሂርና ናብኡ ትቐርብ መንግስት ነብሲ ይሃበና እዛ ናይ ሎሚ መደብና ኣብ ክልተ ክንከፍላ ኢና እሽቲ ኣነ ምስ ኩነታትና ትኸይድያ ብትምህርቲ እውን ብብዙሕ መንገዲ በና ብመርሰ መርዓብ ተማሂርናዮ ነርና ኢና ኣጽቢቓ ኸ ልበይ ስለ ዝተንከፈት ሓንቲ ክዛኸት ከካፍለኩም እየ እሞ ነታ ናይ መዓልቲ ሎሚ ናይ ሕያዋይ ኣገልጋሊ ሕያዋይ ባርያ እትብል ገብርሄር እትብል ሰንበት እያ ካብ ጾም 4 መበል 6 ሰንበት ኢና በፂሕና ዘለና ኣነ ግን ኣብ ካላ ቀዳማይ ዜና ሞዕል ምዕራፍ 21 ከንብብ እሞ ካብ ንእሽተይ መልእኽቲ ክንወስድ ዝደለኽዋ ኣላ ሰይጣን ድማ ኣብ ልዕሊ እስራኤል ተንስአ እሞ ንዳዊት እስራኤል ክቁፀር ኣለዓሎ ዳዊት ከዓ ንዮአብ ንሓለቃ ህዝብን ኪዱ ንእስራኤል ካብ ብኤር ሸባዕ ክሳዕ ዳን ቁፀርዎ ቁፅሮም ምእንቲ ክፈልጥ ከዓ ቃል ኣምፅኡለይ በሎም ዮአብ ድማ እግዚአብሔር ንህዝቡ ካብቲ ዘለዎ 100 ሳዕ ይወስኮ ግናኸ ወ ጎይታይ ንጉስ ኩሎም ገላዊ ጎይታይ ዶይኮኑን ስለምንታይ ጎይታይ ነዚ ነገር እዚ ይደልየሎ ስለምንታይ ከ ንእስራኤል ምኽንያት ንበደል ዝኸውን በለ እቲ ቃል ንንጉስ ግና ንዮአብ በርትዖ ስለዚ ዮአብ ወፀ ናብ ዘሎ እስራኤል ከይዱ ከዓ ናብ ኢየሩሳሌም መፀ ዮአብ ድማ ቁፅሪ እቲ እተቆፅረ ህዝቢ ንዳዊት ሃቦ ካብ ብዘሎ እስራኤል ከዓ 11,000 ሴፍ ዝመዙ ሰብ ነበሩ ካብ ይሁዳ ከዓ 170,000 ሴፍ ዝመዙ ሰብ ነበሩ ዮአብ ግና ነቲ ቃል ንጉስ ይፍንፍኖ ነበረ እሞ ንሌዊን ቤንያምን ኣብ መንጎኦም ኣይቆፀሮምን እዚ ነገር እዚ ግና ንኣምላኽ ኣጓሃዮሞ ንእስራኤል ቀዘፎ ሽዑ ዳዊት ንኣምላኽ እዚ ነገር እዚ ብምግባረይ ብዙሕ በደልኩ ብዙሕ ድማ
عشي يمو حجقنا بجاخا بدل بارياخا أرحق بلو እግዚአብሔር ድማ ንጋድ ናይ ዳዊት ንጋድ ናይ ዳዊት ረአዮ ከምዚ ኢሉ ተዛረቦ ኪድሞ ንዳዊት እግዚአብሔር ከምዚ ይብል ኣሎ ኣነ ሰለስተ ነገር እንብረልካ ኣለኹ ካብኡ ከዓ ሓደ ሕረሞ ክገብረልካ እየ ኢልካ ተዛረቦ ጋድ ከዓ ናብ ዳዊት ኣተወ በሎ ድማ እግዚአብሔር ከምዚ ይብል ኣሎ እቲ ትደልዮ ሕረ 3 ዓመት ጥሜት ወይ ሴፍ ጸላእቲ በኣ እናርከበካ 3 ወርሒ ካብ ቅድሚ ጸላእትኻ ምህዳም ወይስ ሴፍ እግዚአብሔር ማለት ኣብዚ ሃገር 3 መዓልቲ ፌራ እሞ መልአኽ እግዚአብሔር ኣብ ዘላ ምድሪ እስራኤል ጥፋት ከምጽእ እቲ ዝለኣኸንስ እንታይ ቃል ከም ዝመልሰሉ ሕጅ ሕሰብ ዳዊት ንጋድ ኣዝዩ ጨኒቕንሎ ግናኸ ምሕረቱ ብዙሕ እዩ እቶም ኣብ ኢድ እግዚአብሔር ዳ ወድቕ ኣብ ኢድ ሰብሲ ኣይወድቕን በሎ ሽዑ እግዚአብሔር ንእስራኤል ፌራ ሰደደሉ እሞ ካብ እስራኤል 70,000 ወደቁ ድማ ኣምላኽ ንኢየሩሳሌም ከጥፍኣ መልአኽ ሰደደላ ንሱ ከጥፍኣ ከሎ ድማ እግዚአብሔር ነዚ ረአዮ እሞ እዚ ክፉእ በቲ ክፉእ ተጣዒሱ ነቲ ዘጥፍእ መልአኽ ይኣክል ሕጅስ ኢድካ ምለስ በሎ እቲ መልአኽ እግዚአብሔር ከዓ ኣብ ጥቃተ ዓውዲ ኦሪና እቲ ይቡሳዊ ደው በለ ዳዊት ድማ ኣዒንቲ ንላዕሊ ቋሕ ኣበለ እቲ መልአኽ እግዚአብሔር ኣብ መንጎ ምድርን ሰማይን ደው ኢሉ እተመልሐት ሴፍ ከዓ ኣብ ኢዱ ኣብ ልዕሊ ኢየሩሳሌም ዘርጊሕዋ ረአየ ሽዑ ዳዊትን እቶም ዓበይትን ማቕ ተኸዲኖም ብገጾም ተደፍኡ ዳዊት ድማ ንኣምላኽ በሎ ኣነ ደይኮንኩን እቲ ህዝቢ ክቁፅር ዝበልኩ ኣነ ዝበደልኩን ነቲ ብዙሕ ክፉእ ዝገበርኩን እዘን ኣባጊዕ ግና እንታይ ገበራ ወእግዚአብሔር ኣምላኸይ ኢድካ ናባይን ናብ ቤት ኣቦይን ደኣ ትኹን እምበር ናብ ህዝብኻስ ንምቕዛፉ ኣይትኹን ሽዑ እቲ መልአኽ እግዚአብሔር ንጋድ ንዳዊት ንዑ ደይቡ ኣብ ዓውዲ ኤሮናን እቲ ይቡሳዊ እግዚአብሔር መሰዊኢ ከቁመሉ ኢሉ ክነግሮ ኣዘዞ ዳዊት ከዓ በቲ ጋድ ብስም እግዚአብሔር እተዛረቦ ቃል ደየበ ኦሪናን ድማ ግልጽ በለ ነቲ መልአኽ ከዓ ረአዮ እቶም ምስኡ ዝነበሩ 4 ደቁ ድማ ተሓብኡ ኦሪና ግና ስርናይ ይኽይድ ነበረሞ ዳዊት ናብ ኦሪና ምስ መጸ ከዓ ኦሪና ጠሚቱ ንዳዊት ረአዮ ካብቲ ዓውዲ ወፂኡ ከዓ ኣብ ቅድሚ ዳዊት ብገጹ ናብ ምድሪ ተደፍአ ዳዊት ድማ ንኦሪናን ኣብዚ መቕዘፍቲ እዚ ካብ ህዝቢ ምእንቲ ክኽልከል ንእግዚአብሔር ኣብኣ መሰዊኢ ክሰርሓሉስ በታ ዝዓውዲ እዚ ኮታ ዝዓውዲ እዚ ሃበኒ ናብኡ ብምሉእ ዋጋ ሃበኒ ንዑ ብምሉእ ዋጋ ሃበኒ ኢሉ ኦሪና ከዓ ንዳዊት ንዓኻ ውሰዳ ጎይታይ ንጉስ ነቲ ጽቡቕ ኮይኑ እተረአዮ ይግበር እንሆ እዞም ኣብ ዑሩን ንዝሓርር መስዋእቲ ሰረገላታት ከዓ ዕንፀይቲ ስርናይ እውን ንመስዋእቲ ብልዒ ይህብ እዚ ይሂበ ኣለኹ በሎም ንጉስ ዳዊት ግና ንኦሪናን
ኣይፋል ንእግዚአብሔር ኢለስ ናትካ ዝኾነ ክወስድ ኣይደልን ንዝሓርር መስዋዕቲ ድማ ዋጋ ዘይብሉስ ኣይዕርገሉን እየ እሞ ብርግጽ ብምሉእ ዋጋ ደኣ ክሻየጣ እደል ኣለኹ በሎ። ዳዊት ከዓ ንኦሪና ዋጋ እታ ቦታ ብሚዛን 600 ሲቃል ወርቂ ሃቦ። ዳዊት ድማ ኣብኡ ንእግዚአብሔር መሰዊ ነደቐ ዝሓርር መስዋዕትን ምስጋናን ከዓ ኣዓረገ። ናብ እግዚአብሔር ድማ ተማህለለ። ንሱ ከዓ ብሓዊ ኣብ ልዕሊ እቲ መሰዊ ምሕራር ካብ ሰማይ ምላሽ ሃቦ። እግዚአብሔር ድማ ነቲ መልአኽ ተዛረቦ። ንሱ ከዓ ሴፉ ናብ ሰገባኣ መለሳ። በታ ግዜ እቲኣ ድማ ዳዊት እግዚአብሔር ኣብቲ ዓውዲ ኦሪናን እቲ ይቡሳዊ ምሳ ምላሽ ከም ዝሃቦ ምስ ረአየ ኣብኡ ዘለዉ እቲ ሙሴ ኣብ በረኻ ዝገበሮ ማሕደር እግዚአብሔር እቲ መሰዊ ምሕራርሲ በቲ ግዜ እቲ ኣብቲ ናይ ጊብዖን በሪኽ እዩ ዝነበረ። ግናኸ ዳዊት ብዛዕባ እታ ሴፍ መልአኽ እግዚአብሔር ስለ ዝፈርሀ ንኣምላኽ ክደልዮ ኢሉ ናብ ቅድሚኡ ክኸይድ ኣይከኣለን። ክብርን ምስጋናን ንኣምላኽ ይኹን። እታ ዛንታ ሕፅር ኣቢለ እሞ ከካፍለኩም ተኸታቲልኩም ክትኮኑ ተስፋ ገብር። ነቢይ ንጉስ ነቢይ እግዚአብሔር ዳዊት ብሓይሊ እግዚአብሔር ብዙሕ ኩናት ዝሰዓረ ብሰራዊትን ብዘይ ሰራዊትን ብህፃንነቱ እውን ዝጀመሮ እግዚአብሔር ዓወት ዘጓናፀፎ ንጉስ ከም ምንባር መጠን ካብ ፈተና ሰይጣን ግን ኣይመለጠን። እቲ ብሓይሊ ኣምላኽ ኩሉ ዝሰልጠሉ ዝነበረ ረሲዕዎ ዘንጊዕዎስ ኣብዛ ግዜ እዚኣ ብፈተና ሰይጣን ንውግእ ድልዋት ዝኾኑ ህዝቢ እስራኤል ቁፀሩ ኢልዎም ነቶም ሓለቓ ሰራዊቱ ንኢያብን ነቲ ሓለቓን እንታይ ክገብር ደልዩ? ሓይሉ ክጥቀም ደልዩ። ካብ ፍቓድ እግዚአብሔር ወፃእ እምበር ምቁፃር ህዝቢ ነውሪ ኣይነበረን። እግዚአብሔር ዝኣዘዞ ምቁፃር ህዝቢ ኣብ ዘፀአት ብዙሕ ግዜ ንምንታይ ዕላማ ክቁፀሩ ከም ዘለዎም እግዚአብሔር ይነግሮም ነይሩ እዩ። ኣብዚኣ ግን ብፍቓዱ ሰይጣን ኣሰሓሒትዎ እዩ ዝብል። ሰይጣን ድማ ኣብ ልዕሊ እስራኤል ተንስአ እሞ ብዳዊት ገይሩ ትእዛዝ ኣመሓላለፈ። እንታይ ክገብሩ? ሴፍ ክመልሑ ዝኽእሉ ክዋግኡ ዝኽእሉ ሰብ ቁፀረለይ። እተን ሓንቲታ ኣርእስቲ ክንወስድ ደልየ ዘለኹ ብቑዕ መስዋዕትሲ ብዘይ ዋጋ ይከውን እዩ። ንጉስ ክነሱስ እቲ ኩሉ ጌጋታቱ ከመይ ዝበለ ንስሓን ከመይ ዝበለ ንእግዚአብሔር ዝኸውን ልብን ሒዙ ይቐርቦ ከም ዝነበረ ከም ዝወድቕ ነታሕቲ ንባይታ ወዲቑ ንእግዚአብሔር ከም ዝደልዮ እቲ ኣብ ዓውደ እሪና ኢያቡሳዊ ንብላ ኣብ ቅዳሴና ኩሉ ግዜ ንዝክራ ኣብ ከምኡ መስዋዕት ዝተቐበልካ መስዋዕት እናተቐበለልና ትብል ንመስዋዕቲ እንካ ብጥራዩ ኣብ ዑረይ ነውልካ ዕንጨይትን ሄልካ ኩሉ ተጠቐመሉ እናበሎሲ እንታይ ኢሉ ዝሓርር መስዋዕቲ በጃ ዝኸውን ናብ እግዚአብሔር ዝቐርብ መስዋዕቲ ብኸምኡ ብጥራዩ ኣይቅበሎን። ዋጋ ዘይወሃቦ መስዋዕቲ ዋጋ ዘይክፈሎ መስዋዕቲ ናብ ቅድሚ እግዚአብሔር ኣየቕርብን እየ። እቲ ትዕቢቱ ግን እግዚአብሔር ስለ ዝተቆጣዓሉ ምርጫ ሂብዎ ወይ 3 ዓመት ጥሜት ወይ 3 ወርሒ ኩናት እቲ ትፈልጦ ኩናት እቲ እግዚአብሔር መሪሕካ ዝተዓወትካሉ ኩናት ግን እዚ ከምኡ ይኮነን። ሕጂ እቶም ፀላእትኻ እንታይ እዮም? እግርግርኻ ክስዕቡኻ እዮም። ምክንያቱ ካብ ፍቃድ እግዚአብሔር ወፂኡ እዩ ዘሎ። ወይ ድማ 3 መዓልቲ ፌራ መልአኽ እግዚአብሔር መፂኡ ዝቐዝፍ እቶም በደልቲ ውሕዳት ክኾኑ ይኽእሉ እዮም። ዝበደለ ዳዊት እዩ። ዝተቐዝፉ ግን መን እዮም? ህዝቢ እስራኤል። ንመን ትምህርቲ? ንንጉስ ዳዊት።
بدلت بهوت كنبر يخول يوم بهوت سقع تم تقذفتي مساكين هصانات عشالات اسرائيلاውያን አባታቶም ብዝገበርዎ ካብ እግዚአብሔር ዝዓለውዎ ስደት ናብ ግብጽ መሰጋጠሞም ኣብ ባሕሪ ዝድርበዩ ዝነበሩ መን እዮም ህፃናት ዕሸላት እዮም ዕሸላት እዮም ምንም ትምህርቲ ግን ነቶም ወለዲ ነቶም ዓበይቲ መምሃሪ ሎሚ እዚ ቅዱስ ዳዊት ዝገበሮ ተግባር እግዚአብሔር ሕዘኖሞ እንታይ ግን ገይሩ እቲ እግዚአብሔር ምስተውዓለ ምሳበኻ ካብ ኢድ ሰብሲ ኣብ ኢድ ኣምላኽ ምውዳቕ ይሕሸኒ መሓሪ እዩ ልቡ ልብ እግዚአብሔር ምሕረት እግዚአብሔር ምፍላጥ የድሊ ፈሊጥዎ ሰለስተ መዓልቲ ፌራ መሪጹ እንተኾነ ግን ሰለስተ መዓልቲ ዘይኮነስ ሓንቲ መዓልቲ ምስ ገበሩ ክንደይ ሰባት ተቐዚፎም 70,000 እዚ ምስ ገበረ ዳዊት ከም ዝዓሸወ ከም ዝበደለ ንእግዚአብሔር ነገሮ በደልኩ እግዚአብሔር ናብ ኢየሩሳሌም ዝቀዝፍ መልአክ ምስ ሰደደላሲ እትርሕሩህ ኣምላኽ ኩሉ ግዜ ደንጋጺ ነቲ ዝገበሮ ነቲ ዝጠፍአ ዝነበረ ጥፍኣሲ እግዚአብሔር ተጣዒሱሉ ነቲ መልአክ ይድክሓስ ይኣክል ኢሉ እዚ ኣምላኽ እዚ እኮ ኢና ነምልኽ ይድክሓስ ይኣክል ዝቀዝፍ ፌራ መጺሎ ዝቀዝፍ ሕማም መጺሎ ሌላን ጉሌላን ዘይብሉ بطببك بخلتك بهابتك بفلتتك كتمل قلا زي تغل حتى انت يطلعنا خنب زلنا نجزي أبير تزقزف ملأخك سيفك حازب لنا دواب لنا تاجن كتدلي النيا تازم ساعتني إذا مسكونس نداوي النبي جزي أبير قاد انت يلو مسوات خيد جبر أبي أبتي إيه أبشاوي أورينا أو خيرك مسوات جبر زحرر مسوات يعرقيل تا مسوات جن واجها زي تخفلت تا مسوات خيت خون داويت من أبي لومي كنا تاتنا تغيروا بفرحين عدم توحيدنا اتبدلنا خمسنا داويت نصر زيد يخون بلون خلد مليو كون العلي زلنا كون العلي زلنا إذا لومي تمني خاون زي ركب مكابنا بيت كريستيان ينادى حنا يبأسنا نيري هزبي خاب بيت كريستيان كسجوجم كبتنون بزح تصعير وعي نزب على نزمس جابير نزيم اللي سألنا لكنا حواتنا أحاتنا أبوتاتنا خبيت أملاخ سوقنا يمين تباري رمي تأشيرهم يمدل الله صاحب حجون بدلنا بزحي እግዚአብሔር ግን መሐሪ እሞ ነቲ ዝቀዝፍ ዘሎ መልአኽ ሎም እንታይ ግበረልና ክንብሎ ኣለና ሴፍ ክሓዝ ነፍሰ ገባኣ መለሳ እዚ ኣኽትኩም እንተኮይና ድማ እንታይ ከድልየና እዩ ብቁዕ መስዋእቲ ዋጋ ዝኽፈሎ መስዋእቲ ሎሚ ኣብ ቤትና ኮይና ኣብዚ ዘለናዮ ከምዚ ናይ ሰብ ነነውየ ጾም ክንጸውም ጸሎት ክንጽሊ እግዚአብሔር ይደልየና ኣሎ كم زحج زلنا يا خناتات يعني يرانا ننوي سبنا نوي خمزي قال أملاك كم زنقرنا أبيت أملاك يكوي نبرون مغنياتنا أملاك زفروا ذا أمنوا أهي نبرون يتم عاد نسي كل مستبه اليوم أنسأل لكم زلوا معاد كبي ديمو تمسح مسبلهم نبي يوناس يوم بيجزي أبيهر آمنوا شعون تاجروا حمخشتي كاشا تنتي حمخشتي تقدينهم كاشا تنتفهم كاب نجوس كساب انسسا أبب يتم يتعاطوا أي يبلعوا أي يستيو كاب زي عب مكرة زي ترى أيام مخاز كقذف دي جمرة أي نبرو من أنت قلت إلهم زي نبرجن النبي مش نقرهم أمن ومه أبن السحة أمهل لا أبص الله يوم أبص يوم انسسا خيترفون بالعيد هو يبلعي
እዚ ዘመን እዚ ከም እንስሳ እንዳኸድና እንበልዓሉ ፈቀድኡ ዝነበረ እዋን ሎሚ ብጾም ናብ እግዚአብሔር ንቀርበሉ እዋን ሎሚ ኣብዚ ዘለና እዩ እግዚአብሔር ከም ዝመድብሎ ማለት እዩ ነዚ እንቀርቦ ንኣትዎ ቤት ስኒ መጽሄና ተጣዒሽና ጸቢቕና ብህግና ናፊቕና ክንመውጾ ምእንቲ ከም ብሓድሽ እዚ ንረኺብናዮ ዝነበርና ጸጋ ኣምላኽ ብዓቢ እዩ ውበትና ክንደሳብ ክንደይ ክቡር ምዃኑ ክንፈልጦ ዝመደበሉ ሰዓት እዩ ስለዚ እግዚአብሔር ኣምላኽ ንመልኣኹ ሰይፍኻ ሓዝ ይበለልና ሰይፍኻ ሓዝ ይበለልና ሰይፍኻ ሓዝ ይበለልና ኣምላኽና መሓሪ እዩ ኣምላኽና ተጣዓሲ እዩ ከይለመንዎ ከለዉ ኣብ ልዕሊ ኢየሩሳሌም ዳዊት ዕሽነት ኣብዚሐ ምስ በለ ነቶም ዝቕዘፉ ዝነበሩ ረኣዮም እሞ ደንገጸሎም ግን እቲ ዝበደልኩስ ኣነ ደይኮንኩን ነቲ ሴፍ ሒዙ ዝነበረ መልኣኽ ምስ ረኣዮ ድሕሪኡ ዳዊት ዝበደልኩ ኣነ ደይኮንኩን ዘማ ባጊዕኻ ደኣ እንታይ ገይሮም ዝበደልና መራሕቲ ሃገርን መራሕቲ ህዝብን መራሕቲ ሃይማኖትን ዝቕዘፍ ዘሎ ግን ዓገብ ኣይበልናን ኣይገሰጽናን ኣይመሃርናን ከምዚ ካብቶም ልኡኻት ኢዮኣብ ንዳዊት እንታይ ኢልዎ እንታይ ገበረካ ነዚ ህዝቢ መዓት ተውርደሉ ግደፍ ኢልዎ ነቲ ትእዛዝ ናይ ዳዊት ኣዝዩ ተጸይፍዎ ነበረ እዩ ዝብለና ግደፍ እውን ኢልዎ ግደፍ ኢልዎ ትገብሮ ዘለኻስ ኣይቁንዕን እዩ ሎሚ ተዋጋእቲ ሰራዊት ክትመዝዝ ክትመርሕ ኣየድልየካን እዩ ቅድሚ ቁሩብ ሳምንታት ዓለምና ብዝፈጠረቶ ኣፅዋር ትዋጋእ ትጣፋእ ነይራ ትቀታተል ነይራ እሞ እንሆ ድማ ሕጂ ሞ ትባዕሉ መፅዩ ንኩሌራ የድልዮም ቦምቡ የድልዮም ሰራዊት የድልዮም መቕዘፍቲ ጥዑም እንተኮይኑስ ከምኡ ኮይ ገይሩ ንጉስ ዳዊት ድማ ኣብቲ ጽሙዋ ሰላም ዝኾነሉ እዋንሲ ተዋጋእቲ ሰራዊት ሴፍ ክመዙ ዝኽእሉ ቁፀረለ እዩ ዓለምና ድማ ክንደይ ናይ ኑክሌር ቦምብ ኣለኩም ኢላ እኳ ትቆፅር ነይራ ሕጂ እውን እግዚአብሔር ኣምላኽ መሓሪ እዩ መሓረና እምበር ኣብዚኣ ዘላ ኢሉ እግዚአብሔር መሰላዓለ ግን ነፈርቶም ባይታ ሒዘን ኣፅዋሮም ዋጋ ከም ዘይብሉ እዩ ኣፅዋር ኣምላኽ ቀዛፊ ምዃኑ ርኢና እዩ ንምሕረት ይመልሰልና እግዚአብሔር እንድሕር ጥፍኣት ደሊኹም ሞሲ እንህልኩም ብዝቐለለ መንገዲ ጥፍኣት ግን ኣብቶም ከጥፎ ኢሎም ዝጅሃሩ እንተላ እዩ ኣብቶም ከጥፎ ኢሎም ዝጅሃሩን ዝምክሑን እንተላ እዩ ስለዚ ኣምላኽና መሓሪ እዩ ኣምላኽና ተለማኒ እዩ ብዝገበርናዮ በደል ኩሉ ክሳብ ኣይቀፅዓናን እንታይ ክንገብር ይደልየና ክንሪኦ ይደልየና ከምዛ ቅዱስ ዳዊት ዝበላ ሕጂ ዕሽነት ገበርኩ በጃኻ በደል ባርያኻ ኣርሕቆ በሎ ኣብ ፍቅዲ 8 ሽዑ ዳዊት ንኣምላኽ እዚ ነገር እዚ ብምግባረይ ብዙሕ በደልኩ ብዙሕ ድማ ዓሸየ እሞ ሕጂ ግና በጃኻ በደል ባርያኻ ኣርሕቆ በሎ በደልኩ ዓሸኹ በዲልና ዓሺና ኣፈላላይ ዘይብሉ ካብ ላዕሊ ክሳብ ታሕቲ መራሕትን ተመራሕትን ኩልና በዲልና ስለዚ እግዚአብሔር ኣምላኽ ብዓይኒ ምሕረቱ ይጠምተና ብቑዕ መስዋዕቲ ዋጋ ዝኽፈሎ መስዋዕቲ ሎሚ ኸነቕብል እግዚአብሔር መስዋዕቱ እንታይ እዩ ንእግዚአብሔር መስዋዕቱ እንታይ ሕጂ ሕያዋይ ቅኑዕ መንፈስ መዝሙር ዳዊት ምዕራፍ 50 ንእግዚአብሔር ባህ ዘብሎ መስዋዕቲ ሎሚ ኣብ ገዛና ኮይንና ክንገብሮ ይደልየና ኣሎ ኣብዚ ናይ ሓባር ንገብሮ ነበርናስ ባህ የብሎን ኣጉሂናዮ ኢና ኣጉሂናዮ እሞ እንታይ ኢልና ውፁ እስከ ከም ብሓድሽ ምፁ ሎሚ ኣብ በቤትና ኮይንና እዚ ናይ መንፈስ ናይ ሕልና መስዋዕቲ ክንገብር ይደልየና ኣሎ እግዚአብሔር
كم تمسبنا نوي امباح نبلا بجزانا خوينا دقنا هم كصومو كنا قرب نقلالنا እንስሳው እኮ የማይውጀው እንስሳ ይጾም አይለው ስለዚህ እግዚአብሔር አምላክ በአይን ምሕረቱ ይጠመተና አነ በዚህ ያለው ከብል አር መዝሙር ክንገብር ይናሙ አብ ከላይ ይተከፋል ናብ አምር ሰመራ አብ ከልፈኩም እግዚአብሔር አምላክ ንዑ ዝበቅዕ መስዋዕቲ ንጹህ መስዋዕትና ሕልና መስዋዕቲ ከነቅርበሉ ይደግፈና ናብቲ ንቡር ኩነታትና ድማ ይምለሰና ብልቢ ኸነምልኾ በሐቂ እቲ ውህበትና ዓብይ ምዃኑ ክንፈልጠሙ ደስ ይልና ኸነመስግን ኣብዚ ቤት ኣምላኽ ይግበር እነሆ ጥራይ ኮይኑ ኣባይት ጥራይ ኮይኑ ወናቶ ተገዲፎም ይሓልፉ ኣለዉ ሰሪሕናዮ ሃኒፅናዮ ግን ከምቲ ዝደለናዮ ኣይኮነልና እንደሎ ክሳብ ሕጂ እግዚአብሔር አምላክ ይመልሰልና ነዚ ቤትና ሆን ከምኡ ቤት ኣምላኽ ሆን ከምኡ زيارة يوم كبرنا أملاك يكون يملس لنا آمين بسماء ومنفس قدوس ومنفس قدوس مسكانا يولو مدعني كريستوس مدعني كريستوس باسم قدوس بنصح لنا بنصح لنا أبزور يا مقدسك نركب لنا نركب لنا لكثير تمكد يدارس تمكد يدارس ሃይማኖት ወራዶ ደስጋ ደስጋ بجاء عالم مسواد مسواد كريستوس كالأملاك بجواسيكنا بجواسيكنا بجا بجوار كريستوس يتاري كريستوس يتاري مسغانا يرفعها بسماء المدري بسماء المدري من الرسنا بعد الغيلانا بعد الغيلانا من فسار الميلا بارغاينا بارغاينا تحاويسنا نمسكنو نتيجة صادقنا تمزنا تمسيون ابتسامة يلي بيتنا تحاويسنا نمسكنو نتيجة صادقنا تمزنا تمسيون ابتسامة يلي بيتنا كل سنة يفهم بهنا يزعلم الله كل جزء عنه دخام شيء ويبكيها سلم لنبي أيها من جدها أيدي يحزنوا عليها مزينو بتيتس فازارنا كوستنا كمسيون ابتسما يا بيتنا تخم حل اليقين طيب أزرها بين الأمور الرجل
እሙንዮ በተቃሉ በሐዲስና ነመስግኖ በትትስፋ ዛሬና ክብርና ክብርጽዮ ናብቲ ሰማያዊ ቤትና ኤርስገጽዩ ብመልአኮ ዳዕሌሙ ክብር ምስጋናዩ ናብቲ ሰማያዊ ቤቱ ጎይታ ሄሸና ሰላም ሓቁ ዘርና እዚ መጨረሻ ኣብ መንግሥቱ ከይወርዳ ተሃዲስና ነመስግኖ በቲ ተስፋ ዛሬና ወዘና ክብርጽዩ ናብቲ ሰማያዊ ቤታ ተሃዲስና ነመስግኖ በቲ ተስፋ ዛሬና ወዘና ክብርጽዩ ናብቲ ሰማያዊ ቤትና እግዚኦ ስምዓኒ ናብ ጸሎተ ዋድር ሰማይ ዝለምለይ እግዚኦ ስምዓኒ ናብ ጸሎተ ዋድር ሰማይ ዝለምለይ ስደተኛ እየ አምላክና ስለ መዝሙሩ ተመስገነ ይሁን። እስከ መለሰና ተስማም ተስማም ከነስተውዕለላ ደልየ ኣብ ዙርያ መቅደስካ ንርከብ ኣለና እንዲያላ ነራ ሎም ግን ናብ ዙርያ መቅደስካ ክንመጽእ ንምህለል ኣለና ክትከውን ጸሎትና ከነስተውዕለላ እዚኣ ብቀሊሉ ሕልፍ ንብላ ነርና ንኸውን ኣብ ዙርያ መቅደስካ ንርከብ ኣለና ነራ ከምኡ ክትኮነልና ግን ሕጂ ክንጽልይ ግባአና ካብ ዙርያ መቅደሱ ወፂና ኣለና ነታ ምሳና ዘላ ቤተ መቅደሰይ ድበላ ንነፍስና አንጽሕናያ ናብቲ ዓቢ ቤተ መቅደስ አምላክ ክንመጽእ እግዚአብሔር አምላክና ቅዱስ ፍቃድ ይኹን አሜን። ወቲ ብሸለልትነት ንሪኦ ዋጋ ስለዘይ ከፈልናሉ ብጸጋ ብኾኑ ስለዝተዋሃበና ኣይስተባሃልናሉ ነርናሞ ሎሚ ግን ክሳብ ክንደይ ክቡርን ዓቢን ምዃኑ ተረዲእና ኸውን ተስፋ ገብር ኣብታ ካልኣይቲ ክፋል ክንኣቱ ሓድ ዝብልና ብመምህር ሰመራብ ክሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም ሩሕሩሕ ፈጣሪና ክሳብ ዝሰዓት እዚ ብድሓነ ሰላም ዓቂቡ በዚ ገልግሎት እዚ ስለ ዘራኸበና ናይ ባህር ምስጋና ይብፅሓዮ ኩልኹም
كل خاتكن حزب እግዚአብሔር بززلو غزياو صقم ابزريا مقدسو كتمصو زي كعلكم كتمصا زي كعلكن روح فتارينا ابززلنايو بتسفا ببركه عقيبو نزي صلالوت موت كنتيتو ابزريا مقدسو بحغوس بنسحا خنغابا نا እግዚአብሔር ቅዱስ ፈቃድ ይሁነልና امين سلازي محرات من تخنقبل بغزيه صباباون رديتنا زخون صقا نركبسي بتبعات نابزفان املاح نقرب محرات من تخنقبل بغزيه صباباون نرديتنا زخون صقا نركبسي بتبعات نابزفان املاح نقرب سلقالاتو እግዚአብሔር ዝተመስገነ ይሁን ዕብራውያን ምዕራፍ 4 ቁጥሪ 16 ቃል አምላኽ ሕያውን መስለጥን እሞ ካብ ክልተ ዝኣፉ ሰይፍ ዝበልሕ እዩ ነፍስን መንፈስን መፈላልዩ አካላትን አንጉዕን ክሳዕ ዝፈላሊ ዝሰጥም ኣብ ምሕላል ሓሳብን ልብን ከዓ ዝፈርድ እዩ እቲ ጸብጻብ ንህቦ ከዓ ኣብ ቅድሚ ዓይኑ ኩሉ ጋህ ዝበለን ቅልዑን እምበር ኣብ ቅድሚኡ ዝሕባእ ፍጡር የልቦን ደጊም ብዘይ ሓጢኣትሲ ብኩሉ ከም ዝኸማና ተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ بسمايات زحلفة عبي لك كهنات إيس كريستوس ود أملاح كابزه اللونا نئماننا نصنعي سلازي محرات من تخنقبل بغزية أبواون رديئتنا زخون صقاح نركبسي بتبعات نابزفان أملاح نقرب بتبعات نابزفان أملاح كنقرب بنسحا نابزفان أملاح كنقرب بتسفا نابزفان أملاح كنقرب بنهللا نابزفان أملاح كنقرب نا እግዚአብሔር ቅዱስ ፈቃድ ይሁንልና ከምቲ ቦና አቀድም አቢሎም ዝገለጹ ሎሚ ገብርሄር ይበሃል ገብርሄር ማለት ካ ሕያዋ ያገልጋሊ ማለት እዩ አታ ሕያዋይን እሙኑን አገልጋሊ بحدت أمون كون كاي خامو أبزح كشمكاي ناب حقوس قويتاها اتو زبل بالسرات علووي بانصاروها كفؤون هكاين قليا أبحدت أمون يكون كانمو نابتنا يزل عالم فردي كيد زبل كبير زخانة وساني علووي إذ قدوس تاريخ زيز تصحفلنا نحنا أبحدت أمونات كنكون حيوتن أموناتن كنكون أمو أبقدمي قويتا أمن بالفردي تتو مسبلنا ناب حقوس قويتا هم أتو زبل سمعوا بالسرات نخن سمع إذ أوان زي كم تقدوس قال زبلنا زلو بتبعات نابزفان أملاح كنقرب نزخونتات زين تتقيمنالو نزخونتات زين تصنيعنالو نزخونتات زين تتنسيحنالو ناب ربحنا ناب تسفانا ناب برختنا كقيري أبزئ وانزي لبنا تتريرنا أبزئ وانزي لبنا تعاسينا خاء نابز قدد مقزفتي زي الساقاقر ايو امو كابزي زابهير يسورنا اتوهاب مكليت نتوم سبات ككم عغموم نتحدى حمشي نتحدى كلتة نتحدى خاحدى هابومي اتحمشي مكليت تقبله حمشي هبكاني حمشي خا عربيه إلو مسمسة التحياوين
أمونن قليا أبحدت أمون كون كايخامو أبوزح كشمكاي ناب حقوس قويتاخا إتو بلوي اتخال عيون لك عقاموين اتصال ساي حب على حدا مكليت جن زي كمحواتو أفرديك قريبون نهالوه أنا يفلتك كايسها زي زرع هايو تعصد زي بتن كايو تكب كان مخانكا يفلتك كاي سلازي جنزبكا خيتفعني أغميت إسانيه إنكا جنزبكا بلوي أنا زي بتن كوز اكب زي زرع هو زعصد كان مخانين دحرت فلت كونكادا سلمنتاي جنزبي كساب حجي حشكايو صنيحكاي انه انا كم قالكا افردكا اللهو نتوس زلو مكليت اقدفكم نتبع العسر تهبو نزلو كل يوهبو نتزي بلغن نتازلاتوكا يقدفو يوم نزهكاين كفؤن قلياخا يأداون اقارون اسيركم نابتناي زل عالم سقاي دربيو أبوها بخياتن محرقا ماسنانن خوني كابز خمز سورنا اكزابير أبحدت أمون مخاني أبحدت أمونات كوينوم أبقزي سببا نابرهوا زغيرو أبقزي سببا أمونات بزي مخانوم تاريخهم زبالاشو قدوس تاريخ قميتلنا اللوي أبو انجيل لوكاس معراف عسران سلستن كاب عسران شعتن كاب سلاسان شعتن كساب سلاسان شمون تنزلو حاسير تاريخ كنا نببيناي كابتم تسغلو قبرتو فؤون حادي نسخا كريستوس انتو خنكاس نرئسها نعنا نادحنيلو يلا قصلو نبري اتخالا ايوغنا انت ابز خمز بلا فردي كل خاص املاح دوايت فرهنيخا نحناس بحقي بقبرنا زقبانا تفدنا ازقنا حنت خفئتكوا اي قبرانيلو قنحو نقويتا يسوس كا قويتا بمنقستها مستمتع ذكرني بلو قويتا يسوس كريستوس دما لوم مسايا بجنة كم تهلو بحق قبلك كالله بلوي سلقالاتو እግዚአብሔር استمسገነ ይሁን እዞም ክልተ ኣብ ጸበባ እዮም ዘለዉ በዝገበርዎ ገበነኛታት ኮይኖም ብሕጊ ሮማውያን ዝኸበደ ገበን ዝፈጸመ ብስቕለት ይቕጻዕ ስለ ዝነበረ ገበነኛታት ኮይኖም ዝተሰቕሉ እዮም ንጎይታ ኢየሱስ ክርስቶስ ከዓ ኣብ ማእኸሎም ሰቂሎሞ ነበሩ ምክንያቱ እዚ የማን ዘሎ ገበነኛ እዩ እዚ ብጸጋም ዘሎ ከዓ ገበነኛ እዩ እቲ ማእኸል ዘሎ ግን ሓለቃ ገበነኛታት እዩ ንኽብሉ እዮም ከምኡ ገይሮም ምስጢር ኣምላኽ ግን تهلوك مثل جويان كما تدمرن لنا مثل نفسات صادقان مالت نعنا مثل نفسات صادقان نختحوسنا نختصنبر الناس نسخا مس عمصنياتات تقصر كاذبل مستير نخفصامي سلازي امسقل تسقيلو دمونا تبتبه تنفاسنا سبب عبز خدل اوان كي ترفه يقلد نيرو يبل زابير زستوعل امره هبنا كل استصحفه نتمرتنا يستصحفه املاح ود املاح مخانو اي امنن مخنياتو املاح انتخونكا ود املاح انتخونكا وردمو نعنان نرئسخا نادحن مجمريان رئسخا دحن كتدحن تخون كها نعنا أدحننا نابله يلا جز نبري حجون بزم كرازي إن زي تنسحنا بزم كرازي إن زي تملشنا وسيتو عزيو كبير كخوني بزابير سورناي إتعابي مان زنبريجن
أنت أبكمزز مسألة سببا أنها اللغاس أكادو نأملها يتفرحني أبجزي رهوة أبجزي حقوس أبجزي صقاب أبجزي قايلاس وردحن أبجزي سببا خزي فرح أبجزي سقايك زي نسح اللوديو أبكمزي سببا أنها اللغاس أكادو نأملها يتفرحن نحنا بجبرنا إنا إلو حاتياتو تأمينوي مجمريا نتزلاق الزنبرة جنحوه كلاي حاتيات بسايون تأمينو نحنا قبننيا تاتنا بجبرنا إنا استفردناي سالساي بزعبا قويتا يس كريستوس ازي نصحيو إلو مسكيروي رابعي كا أمن استغاق مسء كلها تذكر النيلو تمحسينو لمينو زي سمعو بسرات كا لومي أبجنت مساي كتهلو يخاي قومي قبرلنا اكزابير سلازخاي تقدوس قال محرات من تخنقبل بجزية صباباون نرديتنا زخون صقاخ نركبسي بتبعات نابزفان أملاخ نقربتي داقين بزي حاتيات سي بخلو كمز خمانات تفتن إمبر بدخامنا خدن قسألنا زيك اللي كهنات يبلنا نمو بسمايات زحالفة عبي لك كهنات إيس كريستوس ودى أملاخ كابزه اللو الناس بتبعات نابزفان أملاخ نقربتي سلازي أبت تسفى زي بلو زمسل نقر تسفى مقباري مو لعلعاقمهم كتفتون واحد قاكمني مسؤوم انت خدكئلو أبس أباهم زبالة كله مواسعو غير لكم اللهو إلونا اللو بيته أو قالمو بتبعات نابزفان صقاخ نقرب نا إكزابير قدوس فغادي خنالنا إكزابير نبورنا يملسلنا إكزابير نبورنا يملسلنا إكزابير نبورنا يملسلنا معاتي يغرلنا محرتي يغردلنا معاتي يغرلنا محرتي يغردلنا معاتي يغرلنا محرتي يغردلنا سنيلكم سلسة معكم نبتقبروا وصلوت كل إكزابير اسمعكم سلقالات إكزابير استمسقنا يخون Ablu boyu
أملاخنا سلام مزمورة تمسجنا يخون آمين راح حسب حجر ما سلا كله سلاتهم أسرات سلاتهم حمومات بز خناتات بخالقن نزلوا عاولنا بصلوت دو نبل أبزز لنا يا أخوينا نجزي أملاخنا نلم منه نأسرات كم عصرتم كينكا مكراني يسقبون زلوها نسخاتكمون أبتسقى كم زلهم كينكم ذكروا إبراهيم 10:3 ولومي بزحات وجناتنا كابت كل جزيل نصليو موسختا بحمام بچنكت علمنا بملء هذا تحيزات اللي زل أوان يمو سلا نفسنا سلا سدرانا سلا بيتسبنا سلا هاجرنا سلا هزبنا سلا كل عالم كنصلي دو نبل እግዚአብሔር አምላኽና ስለቲ ዝሃብካና ጥዕና ግዜ ክሳብ ዛ ሰዓት እዚኣ ንስኻ ስለ ዝፈቐድካዮ ምሕረትካ ስለ ዝበዝሓልና ብህይወት ኣለና ብጥዕና ኣለና እሞ ስለዚ ነመስግነካ ኣለና آمين እዚኣ ክትቅፅለልና ሓለዋኻ ክትዕዘልና ኩሉ ዓይነት ሕማም
كابانا كترحق دمان لمنك لنا آمين حمام سجان حمام نبسن كتقصص لنا እግዚአብሔር አምላክ ንዓኸይ ካልካ እሞ ናበኻን ዕቆባ ኣለና آمين بزيك ها خال جزائي خيه لونا أحلف كايت هابنا آمين وجابير أملاخنا نحنا بيتنا نعخانا ملخ نعخانا قلقل نعخانا قزاء بسقاها خلنا نبرد ما أي تفلينا جابير أملاخنا آمين دوسك جابير أملاخنا سلا سدرانا سلا دكنا سلا سبقال كدانا سلا بيتسبنا كل من لمنا كالنا آمين وقويتا أبزز لنا يو بوتان رحقاتن قزيم كنتاتن زي قد بك أملاخ يخامو أبزز لنا يو إتكا إد محرات كزرق حالنا نلمنا كالنا آمين هنا عالم زحاسكا كلن سدرابيتاتنا أباها عقبا أباها تحازاد ما نلمنا كالنا آمين أباها محرات اللو سلام اللو هداة اللو بركة اللو مقجابير أملاخ مساخا عقباها حدراخا نبلا لنا مو آمين أي تقدفنا آمين ملاختها ملاخت محرت أبزريانا كتسفر أتاك زابير أملاخ بدن قاسخا نتب مرج وزعته داويت مغزفتها دو زبلك حجون نتب مرج أنا بدليتنا زاتنا يو مغزفتي بشكاننا زاتنا يو مكرا سلت روح بهاريخا محاري بهاريخا تبي جاوي بهاريخا كتمحرنا نلمنا كالنا آمين كل انتنا دمانا بخان معقب آمين እግዚአብሔር አምላኽና كل جزء نلمناك تقبرلنا خلنا مسجناك جن ندحر على مو أبقبر حياتنا زي تتمت حجون سلتهم كلهم أفقدوا ذلوا أسماتهم زرزرنا يومن زي زرزرنا يومن نفلتهم زي نفلتهم نسخاقن تفلت أبت عالم درس ساعتهم نسخاقن زي ترسع فطراتك زي تدرب أملاخي خامو سلازم أسرات وقناتنا نلمناك لنا آمين قدوس أبنا ابن أنطونيوس أبوتاتنا أبا أمها أبا ملك صديق أبا هايل ميكائيل أبا تقل هايمانوت أبا سمعون أبا هابت سلاسي كلهم أسماتهم زي تقصنا يوم أبشقرنا أمكرا نزلوا حزبها كله خطبت حدمان نلمناك لنا آمين أقلقلتها كلهم باروتك بقاش قبل من الهن مرقتا سمراب እግዚአብሔር አምላክና ነመስግነካለና ወጽዩ አገልግሎት ካደው ይልለሞ እዩ ከተስልጠሉ ነቶም ተሪፎም ዘለው ድማ ከምኡ ናገልግሎት ንወንጌል ካደው ከተብሎም ዝእዋን እዚ ናይ ለውጥ እዋን ክትገብረልና ንለምነካለና آمين ኩሎም ተኣሲሮም ዘለው ቀሺ ዶክተር ፍጹም ቀሺ ዶክተር ተኽለአብ ቀሺ ሚካኤል መርጌታ ይትባረኽን ወጽዩ نمسكنك لنا እግዚአብሔር አምላክና آمين أبي مرقتات ولد مدهن كلهم سمهم زي تقصنا يوم أقل خان كالو أطباروت كلهم أبيت ما أسرتنا بسبب بالنزلو بفلا يبزي فتان ناي حمام أوان وقويتا بزيك خاص لال كبم زخل مدهنيت كبم زخل يلا نمو حركة وصو من لمنا كلنا آمين لبتو ما أسرتي خطر هره بيقريتا وقويتا هزبخا خمحرو لبهم كتنكف نلمنا كالنا آمين نعخا كل كالكا إمو بوتانا هاجرنا نعرق سلام كتب لنا نلمنا كالنا آمين نتوم بسماعة الناس زحلفوا أبوتاتنا دما من قصاقة ورسوم نلمنا كا آمين أبات ولد برهان ممر عند برهان ما ربنا بمرقابي مستير مبرهاتو كلهم سمهم زي تقصنا يوم قلقلتخا أبعق فقا تقبل لهم آمين دوس እግዚአብሔር አምላክና መከራ ሃገርና መወዳእታ ዘይብሉ ስቃይ ህዝብና መዳርግቲ ዘይብሉ ኮይኑሞ ኣብቲ ርእስላታ ዝተወሰኸታ ሎሚ ድማ ከም ዓለምና ሕማም ጭንቀትን መከራን ኣብ ልዕሊ ስብኻ የንፃላሉሎሞ ሃገርና ክትበፅሓ ንልምነካ ኣለና آمين ኣታ ብሰማርያ ክትሓልፍ ግዲ ዝኾነካ لمون بإرترا تحلف قدخ نبلك እግዚአብሔር أملاخنا كتدنقصلنا نلمنك كالنا آمين كاب كله تصابعي تحلونا نلمنك كالنا آمين سباتك حلفهم تهابنا نسخاقن حلف كازي هاب كاننا سباتك أنت ودقنا نسخاقن زي ودق كاننا زي دربخنا أملاخ لبتهم منفساويان سقاويان مراحة تنكف እግዚአብሔር أملاخ
كم قدوس داويت زبدلنا نحن إنا أباقي عخان تاي قبرو زتفو زباررو زقزفو زبل حلنا خطبو من اللي منا كالن آمين وقن ورا وقن كتطفالنا كله أرعد حاتين كابزبان من إسيات وجقو نخالط بابن ربحان كنت كمول እግዚአብሔር አምላኽና نلمن أكالن آمين مدرنا ختفوس دقة ختحقف فتحي خنقس بركة كفسس سدت كبقى እግዚአብሔር አምላኽ لمدما خابزي هاديم كا تسديد كا زيت هادملو حمام كتناقفنا نلمن أكالن آمين بخيات حزبها كتدبس ياكل بخالق مغزفت زمتنا ياكل እግዚአብሔር አምላኽና حزننا ناب حقوس كتلوط لنا اتنفل لاينا خبقع عشنتنا خاكل እግዚአብሔር አምላኽ اب قدم املاخ عشينا تفالالينا تخاحيدنا تباداديلنا انامو زتعس لبهابنا آمين كلهم اسرات زفتحوا لها بسلام حزب خازن نبر الهاجر تقبر لنا نلمناك آمين نسخات تملخلا نسخات تنقسلا بزيك خالد اززن زملخن كيلو እግዚአብሔር አምላኽ نلمناك لنا آمين دوس እግዚአብሔር አምላኽና ስለዛ نبر الله زلنا هاجر حزب خابز زلو እግዚአብሔር አምላኽ كلهم فوس مرتك ختورد نتوم نزح حمام زين خقاصاصرو لعلم تحتن زبلو مستركان طبقان كتقلصلهم فوسي مدهانيت كابا خمبر كاب كال زيل مخانو خفلطو مسخان تزيل كايوس كل خنت مخانو كتست مستوعى خطبهم نلمن أكالنا آمين بسلام كنبر سلام كهبه آمين بركة كافس سلا እግዚአብሔር አምላኽ معنا خشنا آمين كاب كل مكرانا هادمنا بات عاقبنا إنامو تهم عقب زي ذهب كنا نعغنا مسجنك آمين زازلنا يا سفر كتبارك دمان نلمنك كلنا آمين بعبا يا أمبر እግዚአብሔር አምላኽنا آمين وقويتا سلا سلام كل عالم سلازي أب عالمنا مل أنصار لي زل حمام دمان نلمنك كلنا آمين سرعة قلبو بجملة مقابر بجملة ريساتات كبارن تقبارن زي بلو كان في اللوات موتات زبزع الأوان كوينو እግዚአብሔር አምላኽ زصانانع زي باللوان بزي كخاخال أخرد زي باللوان يا زلام رديت كافس سلنا آمين رديت كافس سلنا آمين يتبعيش النت أب حيلنا أب تمكحتنا أب فلتتنا أب صوارنا زتمركسنا أيو يأكل نتتدلي ومقذف تسك الليلي ندحر مريضكم ما كان نام وእግዚአብሔር አምላኽ يرئنا أيو كاب صوار عالم ما صوارك خمس برتع كاب حيل عالم حيلها خمس برتع نزز استوعل يأمر ختبنا أمو نعخا نخلو نتكبر أملاخ لعلو خلو نزخونك أب كلون بخلون لعلو خلون اتملخ أملاخ بعين معرض كاتمتنا آمين سيفا نبز سيف ملأخ كذا في ملأخ كا سيف نبز جب أخ ملسا عززلنا እግዚአብሔር አምላኽ آمين وقويتا يسبع شنتنا وريد النازل بسر حياتنا وريد النازل كم بزح معرض كا يقرب لنا آمين تبجاوي محاري رهرها أبو إخامو يقرأ تخابنا سلا كله تمسجد كم تنهاري أزمهر كايم صلوت أبسميات تنبر ربنا نبلنا نصوعك سمكاي قدس مجسات فقد كنت بسمايكم ودما مدري يقول نعلة جيرانا رمهبنا نحن بدلنا بدلهم زحرنا لهم بدلنا بدلنا نفسنا هدقلنا وكفو عدنا النمبر أفتنا يتتونا منجستن حيل جبرن مسكانا نزل على منافك إمو آمين ووقت يا ماريا بنا قدس قبل الملاك سلامك سلام لك الله بحلنا خدن قليخي مسكاهون دنقليخي أدت يا أبير قيفة سراوي سلام لك الله مسخي خوال استبرختي أخي فرخر سلوم برخيو ومن تتفقاك يا ابن ساخيو وفستدس يبالكي عتياتنا نخاف قدنا نقول ديوس كرسوس انتانا محلت لمن لنا امين
نفسي أملاك يمعقبا كمل ما تدسي أبيني خاطري أملاخي خمو نفسي خمو ينسك نفسي نبأملاك مقبا دوا يمين نبغا كمل ما تدسي أبيني خاطري أملاخي خمو يملخك نقول خمو ينسك نفسي نبأملاك مقبا دوا يمين نبغا كمل ما تدسي أبيني خاطري أملاخي خمو يملخك نفسي خمو ينسك نفسي نبغى بمعقبا يمين نبغى قبل ما تدسي أبيني خاطري فيه على خمو يملخك نفسي خمو ينسك እግዚአብሔር አምላኽና የዳውና ናባኻ ንልዕል ኣለና ናባኻ ንምዕቆብ ኣለና እሞ ርድኣና ኩሉም ብኩሉን ንህዝብኻ መሓር ርስትኻ ባርኽ ህዝብኻ መሓር ርስትኻ ባርኽ ህዝብኻ መሓር ርስትኻ ባርኽ እግዚአብሔር አምላኽና ወጎይታ ከምቶም ቀዳሞት አቦታትና መስዋዕቲ ዕጣኖም ሒዞም ኣብ ቅድሚት ዝቐዝፍ ሞት ሕማም ደው ምስ በሉ ደው ዘበልካሎም ሕጂውን እግዚአብሔር አምላኽና በምሕረትካ እምበር በብቕዓትና ዘይኮነ ከም ጽድቅና ዘይኮነ ትፈድየና አምላኽ ኣብዚ ቅዱስ ቦታኻ ኮይንና ስለ ኩሉ ህዝብኻ ደው ንብል ኣለና እሞ ምሕረትካ ውረድ ይኣክል በለና እግዚአብሔር አምላኽ ነፍሲ ዝዓረፉ አቦታትና ናዴታትና ኣሕዋትና ናሓትና ነፍሲ ባርያኻ ወረተ ሩፋኤል ገነት መንግስተ ሰማይ ዕረፍ ነፍሲ ኩሎም ሰማዕታት ንዕረፍቲ ነፍሲ ሃበልና ዝሓዘኑ መፀናንዕን መንፈስካ ስደደልና ወእግዚአብሔር አምላኽ ኣብዚ ዘለውዎ እቲ ንቡር ናይ ቀብሪ ስርዓት ዘይፈጽሙ ንኩሎም ወገናቶም ድማ መፀናንዕ መንፈስካ ስደድ እግዚአብሔር አምላኽ ይኣክል በለና እሞ ነቶም ሓሚሞም ዘለዉ ፈውሶም ወእግዚአብሔር አምላኽና ንዓለምና ድማ ምስትውዓልካ ዓድላ ንዓኻ ትፈልጠሉ ናባኻ ትጽጋዓሉ ካብቲ ትምክሕቲ ናይ ሰብ ወፂያ ከም ቃልካ ከም ፍቃድካ ትመላለሰሉ ናይ ምስትውዓል እምሮ ሃባ ቅዱስ እግዚአብሔር አምላኽና ስለ ኩሉ ተመስገን ደጊምና ኣብ ሰማያት ትነብር ኣቦና ስምካ ይቅደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና እና ንዝበድሉና በደሎም ከም ዝሓደግናሎም በደልና ምሳና ሓደገልና ኣብ ክፋድሕነና እምበር ኣብ ፈተና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ወቅቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸ ድንግል ኢኺ ምስጋኾን ድንግል ኢኺ أد እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስ ብርክቲ ኢኺ ፍረኸሶም ብሩኽ እዩ ወምልእተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ናሓድገልና ነፍሮ ወደ ክርስቶስ ምንታና ምሕረት ለምንና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸጋ ናይ እግዚአብሔር አብ ፍቅሪ ናይ እግዚአብሔር ወልድ ሕብረት ናይ እግዚአብሔር መንፈስ ቅዱስ ምስ ኩልኻትኩም ይኹን አሜን ጸሎትስ ይጽለልን ንሕና ሰብ ቤተ ክርስቲያን ኣይዓበና ናበቕሽ ህዝብና ቤተ ክርስቲያን ኣይዓበና ብፖለቲካ ኣይዓበና ስለዚ እዛ ሕጂ ዘላ ግዜ ቤተ ክርስቲያን ጠጠው ዝበለስ ፖለቲካ ንምንታይ ጠጠው ደይ ፖለቲካ ጠጠው ንሓንቲ መዓልቲ ትኾን ክልተ መዓልቲ ትኾን ከምታ ቀደም ተጸልየሉ ነቲ መንግስቲ ክንጽልየሉ ኣለና ክንጽልይ ኣለና ንስራት ኣይኮነን መን ከውፅእ ኣለና ንስኡ ከውፅኦ ንስኡ ፈትሖ ንስኡ ካብዚ ነቲ መንግስትና
أخوكم سدكنا كلنا تأويا بأخذكم نت منقص خنصل حد مع تزي أصل تسمع عني هذا أي ندرك تتمرتقى كم يقولكم بتمرتي عبين لنا ولدك لو واحد غير ولدنا عبد ولد زلنا كل زفلتي تتمرت تقول لكم كم زحي جزم هاكونا زفر رح تمرت هابو زفر رح تمرتي زكاة تمرت له هابو أي قلت ولدك أتطول بتحكي عن قطع صوبة ولدك أتطول زي المغنيات تطول بالولدك نحن تورد هذه أصلا تسمعني أقريتها قرأت نشتي قرأت تسمع لنا نركب ندل